በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዓብይ ጾምን ትርጉም 8 ሰናብትን። ሰላም እግዚአብሔር አምላክ ምሳኻትኩም ይኹን ክቡራት ተኸታተልቲ። ሎሚ ኣብዚ ቪድዮና ብዛዕባ እቲ ኣብ ቤተክርስትያንና ዓብይ ቦታ ዝወሃቦ ማለት ዓብይ ጾም ክንርኢ ኢና። ጾም ማለት እንታይ ማለት እዩ? ስለምንታይ ኢና ንጾም? ከምኡውን እቶም ኣብዚ ጾም ዘለዉ 8 ሰናብቲ እንታይ መልእኽቲ ኣለዎም ዝብል ብዝርዝር ክንርኢ ኢና። እዚ 55 መዓልታት ዝወስድ መንፈሳዊ ጉዕዞ ንነፍስና ዘጽርየሉን ምስ ፈጣሪና ንረኸበሉን ፍሉይ ጉዞ እዩ። እስከ ሓደ ብሓደ ንርአዮም። ስለምንታይ ንጾም? ጾም ማለት ካብ መግቢ ምኽልካል ጥራይ ማለት ኣይኮነን። ጾም ነፍስና ንፈጣሪ ትግዝኣሉ፣ ስጋና ድማ ንመንፈስና ዝእዘዘሉ መንፈሳዊ ተጋድሎ እዩ። ጎይታና ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 4 ፍቕዲ 4 ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጀራ ጥራይ ኣይነብርን እዩ ኢሉ ከም ዝመሃረና ጾም ናይ ነፍሲ መግቢ እዩ። ቀዳመይቲ ትእዛዝ ንኣዳም ዝተዋሃበቶ እውን ጾም እያ ነይራ። ዘፍጥረት ምዕራፍ 2 ፍቕዲ 17 ስለዚ ጾም መሰረት ኩሉ ጽድቂ እያ። ንሕና ንጾም ንስጋዊ ባህግና ቀቲልና መንፈሳዊ ሓይሊ ንምርካብ እዩ። ንስ ጾም ድማ ጸሎትን ስግደትን ምጽዋትን ክፍለ የብሉን። ዓብይ ጾም 8 ሰናብቲ ኣለውዎ። እቲ ቀዳማይ ሰንበት ዘወረደ ይበሃል። ትርጉሙ ድማ ዝወረደ ማለት እዩ። እግዚአብሔር ወልድ ንደቂ ሰባት ንምድሓን ካብ ሰማያ ሰማያት ከም ዝወረደን ካብ ቅድስት ድንግል ማርያም ከም ዝተወልደን ዝንገረሉ ሰንበት እዩ። ኣምላኽ ሰብ ዝኾነሉ፣ ሰብ ድማ ኣምላኽ ዝኾነሉ ምስጢር እነስተንትነሉ ሰንበት እዩ። ካልኣይ ሰንበት ቅድስት ይበሃል። ኣብዚ ዕለት ቤተ ክርስቲያን ብዛዕባ ቅድስና ትምህር። ጎይታ ዓለም ክርስቶስ ኣነ ቅዱስ እየ እሞ ቅዱሳን ኩኑ ከም ዝበለና ኣብ ሰንበት እዚ ዕለተ ሰንበት ምኽባርን ንሕና ክርስቲያን ብቅድስና ክንነብር ከም ዘለናን ይሰብኽ። ቅድስና ማለት ካብ ኃጢአት ምፍላይን ጊዜና ንእግዚአብሔር ምውፋይን ማለት እዩ። ሳልሳይ ሰንበት ከዓ ምኩራብ ይበሃል። እዚ ድማ ጎይታና ኢየሱስ ክርስቶስ ናብ ቤት መቕደስ ኣትዩ እቶም ኣብኡ ዝሸጡን ዝልውጡን ዝነበሩ ሰባት ከም ዘባረሮም ዝዝከር እዩ። ቤተይ ቤት ጸሎት እዩ ዝብል ቃል ዝተሰምዓሉ እዩ። ካብዚ ንምሃሮ ቤተ ክርስቲያን ናይ ጸሎት ቦታ ምዃናን ንሕና እውን ቤተ መቕደስ